ኤርትራን ሚዲያ ኔትወርክ መቐጸልታ ናይቲ ተኸታተልቱ ብሓበሬታዊ ትምህርታዊ ኣዛናይን ኣሳታፍን መደባት ክዕግብ ዘካይዶ ጻዕሪ እኖ ሕጂውን መዓልታዊ ዜና ከቕርበልኩም እዩ። እዚ ካብ 25 ነሓስ ዝጅምር መዓልታዊ ሰፊሕ ሸፈነ ዝህልዎ ዜና ኣብ ሃገርና ጎረባብትና ከምኡውን ዓለምን ዘሎ ፖለቲካዊ ማሕበራውን ቁጠባውን ኩነታት ዝድህስስ ትሕዝቶታት ከጠቓልል እዩ። ብዘይካዚ ዝተፈላለዩ ፍጻሜታት ሓጺር ትንታነ ክካየደሉ እዩ። ዜና ውሽጥን ወፃእን ምስ ትንታነ ዜና ካብ 25 ነሓሰ ኣብ ኤርትራን ሚዲያ ኔትወርክ ተኸታተሉ። ኤርትራን ሚዲያ ኔትወርክ